بسم أبون ودن منفس قدسن حد أملاك آمين. زخبركم صدق زاهر أملاك كبرات أبوتات أديتات أحوات كمي حديركم لولا بحريق زاهر أملاكنا نزاس عجاز حناز حلونا كبر مسكانان وداسين أمنهون لو منزل آلمن نعو يخنو حراي لما عنتي كن فارق زاهر أملاك نابتا قدامي تفقر خاتم ملاس بزبلت مرتكنا مهارنا እግዚአብሔር ክምህረና ክስጸና ቅዱስ ፈቃዱ ይኹነልና አብራ ዮሐንስ ምዕራፍ 2 ፍቅር 4 ከም ዝብል ተጻሒፍልና ኣሎ ገናኸ ነታ ቀዳመይቲ ፍቅርኻ ሓዲካ ያእኻሞ እዚ ረኺበልካ ኣለኹ ይብል እግዚአብሔር ስለቲ ሕያው ቃሉ ዝኸበረን ዝተመስገነን ይኹን እግዚአብሔር አምላኽና ካብታ ዝደሓናላ መዓልቲ ጀሚርና ኩሉ ምንባርናን አገልግሎትናን ብፍቅሪ ክኸውን ይዝደሊ ምክንያቱ ፍቅሪ ብዝሒ ሓጢአት ተኸድን እያ እሞ ቅድሚ ኩሉ ሃልሃል ትብል ፍቅሪ ተሃልኹም ዝብል ቃል ተጻሒፍልና ኣሎ ቀዳማይ ጴጥሮስ ምዕራፍ 4 ፍቅሪ 8 ዘሎ ሃይለ ቃል ኣብዛ ጥቕሲ ቅድሚ ኩሉ ሃልሃል ትብል ፍቅሪ ተሃልኹም ትብል ሙሉእ ሓሳብ ኣዝዩ ንጹርን ወሳንን ዝኾነ መልእኽቲ እዩ ዘመሓላልፈልና ዘሎ ፍቅሪ እንተልዩ ምእዛዝ ኣሎ ምእዛዝ እንተልዩ ድማ ዕዮ አምላኽ እንታይ ይገብር ይሳለጥ ኣብ ምስላጥካ ብዙሓት ነፍሳት ይድሕኑን ይህነጹን በዚ ከዓ ቤተክርስቲያን ትህነጽን ተዓብን ወንጌል ድማ ናብ ኩሉ ዓለም እንታይ ይገብር ይበጽሕ በዚ ሁሉ ቢሉ ድማ መን ይኸብር ተራእልና እግዚአብሔር ይኸብር ስለዚ እግዚአብሔር ኣብ ፍቅሪ ይኸብር ምክንያቱ ብፍቅሪ ቢሉ ኩሉ ስለዝዕየ ማለት እዩ ወንጌላዊ ዮሐንስ ቀዳማይ ዮሐንስ ምዕራፍ 4 ፍቅሪ 18 ዘሎ ሃይለ ቃል ታይልና ኣሎ እታ ፍጽምቲ ፍቅሪ ንፍርሃት ተባረራ ዝብል ቃል ተጻሒፍልና ኣሎ ፍቅሪ እንተዘየላ ፍርሒ እያ ትዕብልን ፍርሓት እንተልያ ድማ እዚ ቅድሚ ኢልና ንብሎ ፀናሕና ቀዲምና ዝበልናዮ ዝወይና ዝገለጽናዮ ፍረ ክንፈሪ ፈጺምና ይንኽእልና ማለት እዩ ስለዚ ዝምባር ማሕበር ኤፌሶን ምክንያቱ ኣብቲ ራእይ ዮሐንስ ምዕራፍ 2 ዘለዓልና የሃይለ ቃል ናብታ ቤተክርስቲያን ናይ ኤፌሶን ሰላእኸ መልእኽቲ እዩ ስለዚ ዝምባር ዛ ቤተክርስቲያን ናይ ኤፌሶን እዚኣ ግብርን ጻዕርን ትዕግስትን ነይርዎም እዩ ነቶም ናይ ሓሶት ነቢያት እውን ክዕገስዎም ኣይከኣሉን ስለ ስም ጎይታ ኢየሱስ ክርስቶስ እውን መከራ ተጻዊሮም እዮም እንተኾነ እታ መሰረታዊት ዝኾነት ፍቅሪ ጎሊላቶም ነይራ ማለት እዩ እዚ ድማ ኣብ ዓይኒ እግዚአብሔር ብንስሓ ጥራይ ዝጸሪ ዓብይ ውድቀት ምዃኑ ተሓቢርዎም ስለዚ ኣብ ዕብራውያን ዘሎ ሃይለ ቃል እንታይ ኢልና ነተን ብርሃን ምስ ተቀበልኩም ኣቅድሚ ገድልን ስቃይን ተዓጊስኩም ዘሕለፍኩም እውን ቀዳሞት መዓልታት ዘክርወን ብሓደ ወገን ጸርፍን ውርደትን ተቀበልኩም ብሓደ ወገን ከዓ ምስቶም ከም ዝኣመሰለ ዝበጽሖም ሰባት ተመቐልቲ ኮንኩም ዝሓይሽን ንዘለዓለም ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም ምስቶም እሱራት መከራ ጸገብኩም ገንዘብኩም ምስተገበተ ከዓ ብሓጎስ ተቀበልኩም ዝብል ጽሑፍ ኣለና ዕብራውያን ምዕራፍ 10 32-34 ስለዚ ብዚ ዋላ ብግዜ መከራ ዋላ ብግዜ ከቢድ መከራ ስለእታ ጎይታ ኢየሱስ ክርስቶስ ንዓኻ ዘፍቅረካ ፍቅሪ ንሓደ ወዱ በጃ ሓጢአትካ ሓሊፉ ብምሃብ ስለ ዘድሓነካ ጥራይ ኣዚኻ ክትገብር ዝግባእካ ክትሕጎስ ዝግባእካ ማለት እዩ ሓጎስ ሓይሊ ስለ ዝህበካ ድማ ነቲ ዝገጥመካ መከራ ተጻዊርካ ብዕዮ እግዚአብሔር ኣዚኻ ነቲ ናይ እግዚአብሔር ዕዮ ኣዚኻ እንታትኮነሉ ኢኻ ትውፈየሉ ኢኻ ነቲ መከራ ይትርኢን ኢኻ ሰማያዊ ክብሪ ስለ ዘረኣየካ ከዓ ነቲ ኩሉ ኣብዛ ምድሪ ዘጋጥመካ ገድልን ስቃይን ብሓጎስን ብተስፋን እንታትገብሮ ትዕጎሶ ኢኻ ማለት እዩ ስለዚ ኣብ ፍቅሪ ኣምላኽ እንተዳ ተሰሪትካ ዘነቃነቀካ ዝኾነ ይኹን ሓይሊ ብፍጽም የለን ካብ ፍቅሪ ክርስቶስ መን እዩ ዝፈለና ስደት ድዩ ፀበባ ድዩ መከራ ድዩ ጥምየት ድዩ ሓይሊ ኾነ ስልጣን ካብታ ኣብ ክርስቶስ ኢየሱስ ዘላ ፍቅሪ ዝፈልየን ፍጽም የለን ዝበለ ሐዋርያ ቅዱስ ጳውሎስ ነዚ እዩ ማለት እዩ ስለዚ እግዚአብሔር ብወዱ ከመይ ገሩ ፍቅሩ ከም ዝገለጸልካ ከተሰንትኖ ከለኻ
ንሰብ ሓላፋ ኩሉ ፍጥረት ከም መልክዑን ከም ምስሉን ገይሩ ፈጢሩ ኣብ ሓጢኣት ምስ ወደቐ ኸዓ እግዚኣብሔር ባዕሉ ሰብ መሲሉ ወሪዱ ተዋሪዱ ደሞ ኣፍሲሱ እዩ እግዚኣብሔር ንወዲ ሰብ ተዓሪቕዎ ማለት እዩ። ሕጂ እውን ገና እግዚኣብሔር ኢየሱስ ክርስቶስ ኣብ የማን ኣቦ ኮይኑ ብዛዕባና ይሓስብን ይግደስን እዩ። ዳሕራይ እውን ከም ዝወስደና ንሓዋሩ ከዓ ምስኡ ከም ዘንብረና ብምፍላጥ ኩሉ ኣገልግሎትናን ናብራናን ካብ ልቢ ዝኾነ ሓቅና ፍቕሪ ኣምላኽ ክኸውን ኣለዎ ማለት እዩ። ብሓቅና ፍቕሪ ኣምላኽ ዝተጸምደ ብሓቅና ፍቕሪ ኣምላኽ ዝተገብረ ፍቕሪ ዝተገብረ ኣገልግሎት ኣብ ቅድሚ እግዚኣብሔር ምኡዝ ጨና ዘለዎ መስዋዕቲ እዩ ዝኸውን። ስለዚ በተን ቀዳሞት ብርሃን ዝተቐበልካለን መዓልታት ወንጌል ዝበርሀልካ መዓልታት ዕሩብን መንፈስ ቅዱስ ዝተቐበልካለን መዓልታት ንእግዚኣብሔር ዝነበረካ ፍቕርን ኣምልኾን ምስጋናን ምእንቲ ክምለሰልካ ሕጂ እውን ንእግዚኣብሔር መንፈሱ ክመልአካ ኩሉ ግዜ ብዘይምቁራፅ ናብ እግዚኣብሔር ምጽላይ። ስለዚ ካብ ነበረና ኣገልግሎት ካብቲ መጀመርታ ናብ እግዚኣብሔር ኣብ ዝተመለስናሉ ካብቲ መጀመርታ ወንጌሉ ኣብ ሰማዕናሉ ካብቲ መጀመርታ ፍቕሪ ኣምላኽ ሓዲርና ሰባት ኣብ እግዚኣብሔር ክመላለሱ ሰባት ኣብ እግዚኣብሔር ከይዶም ሰላምን ህድኣትን ክረኽቡ ወይ ከዓ ብስነ ምግባሮም ዝሰሓቡና ሰባት ተመሊስና መጀመርታ ዝነበረና ኣብ ቤት እግዚኣብሔር ፍቕሪ ቤት እግዚኣብሔር ከይክድና እንተውዒልና እኳ ንሓምም ዝነበርናሉ ግዜ ንኻልእ ምክንያት ፍፅም ከነቕርብ ዘይከኣልናሉ ግዜ ኣይ ዘበት ዘመዓልቲ እዚኣ ቤት እግዚኣብሔር ዝኸደላ እያ ናብ ካልእ ኣይከይድን ኣብ ዝበልናሉ ግዜ ሎሚ ግን ግዜ ስኢነ ሎሚ ግን ከምዚ ኮይነ ሎሚ ግን ብዙሕ ናብ ቤት እግዚኣብሔር ንኸይንኸይድ ብዙሕ ምክንያት ኣብ ነቕርበሉ ዘለና ግዜ ተቐዳመይቲ ፍቕርና ስለ ዝሓለት እሞ ተቐዳመይቲ ፍቕርና ስለ ዘየላ እያ እሞ ናብ ተቐዳመይቲ ፍቕርና ክንምለስ ይግበአና። ናብ ተቐዳመይቲ ፍቕርና ክንምለስ ይግበአና። ናብኣ ንክንምለስ ኩሉ ግዜ እግዚኣብሔር ንኽመልሰና መንፈሱ ክመልአና ጎይታይ ዝነበረ ቀዳማይ ፍቕሪ ይምለሰለይ ቅድም ኩሉ ገዲፌ ናብ ቤትካ ይመጽእ ነይረ ፍጽም ናብ ቤትካ ንኸይመጽእ ዝመጸኒ ዝነበረ ፈተናታት ይብድሆ ነይረ ሎሚ ግን ናብ ቤትካ ንኸይመጽእ ባዕለይ ምክንያታት ትፈጥር ኣለኹ እሞ ናብ ቤትካ ንኽመጽእ ኩሉ ግዜ ቤትካ ንኽህሉ ኩሉ ግዜ ቤትካ ንኽነብር ሓግዘን እንዳበልና ናብ እግዚኣብሔር ክንጽሊ ይግበአና። ሽዑ ብሓጎስን ኣምልኾን ምስጋናን ክንምላእ ኢና። በዚ ሓይሊ እዚ ድማ ብትብዓት ተወፊና ንእግዚኣብሔር ከዓ ከነገልግል ክንጅምር ኢና ማለት እዩ። ስለዚ ናብታ ቀዳመይቲ ፍቕርና ክንምለስ ይግበአና። እግዚአብሔር ስለቲ ሕያው ቃሉ ዝኸበረን ተመስገነን ይኹን። ንለማዓንቲ ዝጽናዕ ጥቕሲ ቀዳማይ ዮሃንስ ምዕራፍ 4 ወደ 19 ስጋብ 20 ዘሎ ሓይለ ቃል ክኸውን እዩ። ንሱ ቅድም ኣፍቂርና እዩ እሞ ንሕና እውን ነፍቅር ኢና። ነቲ ዝረኣዮ ሓው ዘየፍቅርስ ነቲ ዘይረኣዮ ኣምላኽ ከፍቅሮ ኣይክእልን እዩ እሞ ንሓው እናጸልኦስ ንኣምላኽ ኣፍቅሮ እየ ዝብል እንተሎ ንሱ ሓሳዊ እዩ። ወእግዚአብሔር ኢየሱስ ክርስቶስ ንፍቕርኻ ኩሉ ግዜ ነፍሲ ወከፍ ሰከንድን ደቂቕን ሰዓትን ክሓስብን ከሰትንን ብመንፈስካ ርዳእኒ። ከምቲ ብዘይ ቅድመ ኮነ ዘፍቀርካኒ ኣነ እውን ካብ ስድራ ጀሚረ ንኩሉ ሰብ ከፍቅር ጸጋ መንፈስ ቅዱስ ካብ ዝሓለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን።